خزرة اتحقني أنا هيوتك كنت تفلتكي تاخت اللخا فلتك إياه تاخا فلتخمو نسخسي قدفي منهم كم ليت فترى كم زيتون وأمو لي تردن نايت مالي فيديو رأخنديو قدفي للي أي رأخون وأيتحشوي حشوت إخي نو حشوت ما أيكون كون سلام نايتانا لي تخاتات لي همين أخم دحنا دخم أنا سلام أملاخ المسكن ببدنا أخمو سلامكم بزحتر فيا لله نزا channel حدث تخونكم لايك سبسكرايب بمقار بيتا سيدما بقنعنا لايكنا نازريتهم أو كومنت بمغمات مبرتعهم أي فلين مالتي كرات سلا تقوروا لي مبرتع እግዚአብሔር ይخبرልኝ غني اللي نالخو نالو ما عندي تحس إلما ليلنا أليكس يوم مالتي وهم بلمود ያው ኩራት ማሊ መዘኻኸር ላክል ያው አሌክስ ኒሊሊ ቤቲን አሌክስ ለሆነ ማስረጃ ከምላርአቶ للسي كملا فرار حتى بسو كملا فرار حتى كفت بروجرام كتقري لجبرتها للي مخانا مسرجة ترى نورا مالتين أليكسنا أليكس دما يو تناديدو بق أني ليك رخوانني كان ناغرانني ولو بزح نغرات يناغر نور بيتسو أنا كندز أمني يا أنسي طعمي لا أمنا نورا قلا كأمنا ينورني قلا يلو بندتي وتفيديو تساناوتنا نور مالتي بيتسو انقد لما انتي يو نيلي كاميرا حجي تصبيوا مالتي بيتسو من تأخ خمس غير خن من تأخ خندزي وريد كجلي ولا مو تخاخين قافقري أي خحدر خا أجرنا خانكو تخين قام تحدر خاتلو ما أول حدر أدس لنا حدر أول سلنا حديرة ولا مالتي هو نمن تاي ما أنا كسل خالي ترى لي أجرنا خانكو تلو مالتي بيتسا الناس ونوا تجرنا خي باي هم غير تجرنا يبلا مالتينا أصار ما تخوين فقري تاخوني بعقلي جرانا كم يكلي جرانا تلو مالتي قرف سكاي تسمسلي ولا مالتي بيتسا نو مسمسل لي هون حق يلنا قر له أنا بأخا كم لي خلينكو تفلت إخا أنا بأخا كم لي خلينكو تفلت إخا تلو مالتي إنا ترى هون قطرين حدث نقر تلو مالتي إنا تاي منم خم لي تفتر منم خم لي تفلت خوين خايلة وقتها ما أنا كسل لي فلت الحت تلوخكا إن التفتر نقرت لي نقرني تأخ وين خاتلو مالتي بيتسا إنها تأخ قور غيون منم فيديو كايرا غيون نونا أيرا هون ولا فيديو يروخ وقامي قور خلي يروخيون من تابت حشي نونا يحشوهن أنا فيديو منم يروخي لغونا سرح بيزي سلانا ورخوت فيديو منم يروخ ويتعينت فيديو مخانتلو مالتينا نبيتي بسبب فرار خيا كفت بروجرام تقري الجار خيا نسخي خي ولا مالتيو الساد ما نو أنا يكون لا تكرر اسخي أنا يكون اسخي أنا يكون نمن تاي تحشي حشات خي أنا كأمنك نارني أمنك جن حساس للهون كأمنك أي نارني ولا مالتي بيتسب تايس للهون قاتلو مجمرتا كأمنك ناري لا ما نورني أنا قدف بمغنياتي كافت بروجرام قريت لأن تلا ناي كأمنا نيرني جن كان عنا أخ أمينة ليلة خمسة تجبركي أي تجبركي تشيلي ولا جن تجاكي إيه بتعمين أخ كأمن إيه رني ولا مالتي وساون وودا كأنس نع أمن خاتلو مالتي أوه ومن تسلا الخنت أمينة يا أسخن سلا تحشي كأمنك أين رني يولا مالتي بيتس كأس مانم كأنسي مانم أمن خا كأنسي مانم سيد أمن خا مالتي إلى ليلة تباسج أو مالتي እንግዲህ ቤተሰብ أنا يردني ونت ድራማ ዲው ሐቀኛ ህይወት ሩ ምናምን እንድዒ አይረደን ምክንያቱም ሐቀኛ ህይወት ከመገር ከምዝናና ዓኻም እሽካው እውነት ማለት ውሽጥ ካና ተቃጸለና ናዓኻ ልመጽ ገንዘሲ እውነት በቃ ሰላም ሕዝልኻ ክመጽ ይልኻ ተሐስብ ወልኹም ተሐስቡ ዶ እውነት ሐቀየ ቤተሰብ ንንጀራ ልኻሲ ትወኪ በቃ ትወኪ በእውነት ትወኪ ትነብዕ ምናምን እና
ጋይስ ንምንታይ ኣነ ይነብዒ እንዴ ያኒ ንመን ላ ኣነ በቃ እዚ ነገር ዝሓቀኛ ሂወት መሰለኒ ብሓቆም ንሰርሕ ኣለዎ ኢሉ መስለኒ ኣነ ማለት ኢና ታይክለኩም ደልየ አሌክስ ሓምቲ ልብለሎ ንሊልላ እናእሰሎ ንታለ ድንቃሎ ግን ኣነ እውነት በኣነ ቦታ ተኮይኑ ከቢድ እዩ ብጣዕሚ ማለት እዩ ሊሊ ክንዳይን በቃ ልባ ክንዳይን ድንዱን ምዃኑ ክነግረኩም ኣይኽእልና እና ካብ ገድም በቃ ምንም ነገር ኣይሳካዕልኺ ምንም ነገር ኣይተግኒው ወይ ንዓኣጉን ኣይተግኒው ኣብ ውሕስ ቦታ ቅምጠያ ማንም ከም ነይረኸዋ ማንም ሃም ደይጎዳ እቲ ቤተሰብና ኦልሬዲ ልዕሊልሊ ንመን ልዕሊልልሲ ኒ እንትንዩ ልቁርቆርሎ ማለት እዩ ቤተሰብ ልዕሊልልሲ ንቤት እዩ ልቁርቆርሎ ንቤት ልሓስብሎ ንቤት ልጭንቅሎ ማለት እዩ እና እሳውን ልዕለየ ደኻ ንቤቲ ተኣምና ኮይንካ ልዕለየ ደኻ ንቤቲ ተሓልየላ ኮይንካ ትሎማ እወ በቃ እሳ ጥዒት ስለልኾነት እሳ እሙንት ስለልኾነት ክሓልየላ ግዴታ እዩ ይብላ ማለት እዩ ቤተሰብ እና ናነዕትና በኸይት ግደፈኒ ብሕማቅ ቃላትካ ኣይትጉድአኒ ግደፈኒ ትሎ ማለት እዩ ካብ ቅድመ ዘወረለለይ ትሎ ማለት እዩ እና ከዚ ሳንጣየ ሒዘ ክወፀልኽ እየ ናብ ደስ ዝበለኒ ምንባር ክኽእል እየ ምሳክና ጨቃጨቁ ክነብር ኣይደልን ይብላ ማለት ኢና ከምኡ ኢልካ እወ ከምኡ መረፅካ እወ በቃ እሞ ምስተኻረናዮ ሳንጣ ሓስካ ትኸድ ምስተኻረናዮ ሳንጣ ሓስካ ትኸድ ኮይኑሲ ፅቡቅ ኣውኖ ሽኽት ትብሎ ማለት እዩ ቤተሰብ ግን ሓቅል ምንጋርሲ ምስተኻረኻዮ ካብ ገዛ ትወፅእ ሓንቲ ሰይትለስ ምስተኻረየቶ ካብ ገዛ ወፃት ዳወለዳ ትጎይት ኮይና ምስተኻረየቶ ቁፅሪ ድሓፍታ ወይ ድሓዋት ኮይናሲ ካብ ገዛ ኣነ ኩሉ ግዜ ልናገሮ ነገርሲ ካብ ገዛ ተወፅካሲ መፍትሒ ድዩ ግነዮ ኮይኑ በእውነት መፍትሒ ድዩ ክግነዮ ኮይኑ ኩሉ ግዜ ልመላለሰኒ ጥያቄ ማለት እዩና ካብ ገዛ ተወፅካ በቃ ገዛ ፈርስኖ ማለት እዩ በእውነት ቤተሰብ ሞባይ ወፅእ ለይሰምዐ ክሰምዕ ምናምን ኮታር ኣሲ ትንሽተይ ነበረ ነገር ለዓበየ ክኸተል ኮይኑ ካብ ገዛ ስለልወፃኻ እውነት ልቕየር ነገር ወይ ለስተኻኸል ሂወት ለሎ ልመስለና ሰባት ብጣዕሚ ትሑታት ተሓሳስባ እዩ ማለት እዩና ኮተርአስ ካብ ገዛ ወፅካ ትከድለኻ ብትሱ ሰዓት ካፍቲ ልነበሮ በቃ ትገዛዕን እንሆ ማለት እዩ ሓቀይ የቤተሰብ ደገ ልወፀ ነገር ንፋስ ልወቅዖ ነገር ልለ ምንም በቃ ወላ ተስተኻኽሎ ብዙሕ ተመከርካ ብዙሕ መስዋዕቲ ተኸፈልካ ምንም ኣይስተኻኸል ማለት እዩ ቤተሰብ ምክንያቱ በቃ ኣብ ባዕልካ ውሽጢ ካብ ገዛኻ ትኮይኑ ግን ባዕልካ ልባዕልካ ትራዳድእኻ እውን ትፈትሖ ነገር ናብ ደገ ናብ ጎና ልወፀ ነገር ግን በፍጹም ክስተኻኸል ይኹን ክእረም ኣይክእሊ ማለት እዩ ኮታርኣስ በቃ ልገደደ ክባላሸይ ካልኣይ ከኣትኡ ሳልሳይ ሰብ ከኣትኡ ረባዓይ ሰብ ከኣትኡ ከምኡ መሓዛ ቤተሰብ ሓፍቲ ኦረድ በቃ ከምዚ ተኣትዮ ኣሎ እቲ ሂወት ላዕበነ ይኸድ ማለት እዩ ሓምዛ ገዛኻ ኮይንካ ኮፍካ ተትረዳድኦኻ ሓቅል ምንጋር ናብ ደገ ከይበልካ ወይ ንዓዲ ቦይ ከይበልካ ወይ ናብ ደገ በቃ ናብ ቤርጎዱ ናብ ምናምን ዶ ከይበልካ ወላ ተኸራሪካ ንሃለካ ኣብ ገዛኻ ኮይንካ ወላ ተኸራሪ ተዓፃፀይ ግን በቃ ኣብ ገዛኻ ተኮይንካ ምርድዳእኻ ወይ ምትዕራቕካ ኣይቀርየካይ ማለት እዩ ብእውነት ቤተሰብ መናኒ በተለይ ደቂ ኣንስትዮ ክወርድክን ሸው ክንትወፃዚ ማለት እዩ እና ወላ ተበድልክን ኦልሬዲ ኣይትበደላ ላ ተበደልክን እንትንክን ደንክን ነበራ ይኹን ክኢሉለኹ ግን እቲ ልትበደልኩኖ ነገር ይቅር ለብልቲ ኮይኑ በቃ ብሓደ ግዜ ወስንክንሲ ናብ ደገ ምውፃእ ኣይትጉያ ማለት እዩ ብሓቂ እየ ቤተሰብ ብሓቂ እየና ምርግጋዕ ልመስልዎ የለይ ኣብ ገዛኻ ኮይንካ ምስትንታን ልመስልዎ የለይና ሃምዚ ክልክን ክልኩም የልፈቲ ንኩላትና ንወዲ ንጓል ኣይወልኩ በነገራችን ላይ ግን አብዛኛው ትናድና አጓላት ትወስና ስለ በጉን ጓላት ለአም መጨረሻ ማለት እና ቤተሰብ ናይ ሎማዓንቲ ቪዲዮ እዚ መስል ነውሩ ማለት እዩ በቀጻሊ ቪዲዮ እስከምንራኸብ ድማ ሰሰናይ ነውልከ ኤብስክሳናውተኩም ማለት እዩ
ሰሰናዩ ፀፅብቑ ጠጥዕሙ መሞቸዑ ደበለ ንዓኹም ናበልኩ ብዝክሳናወተኩም ክቡራተይ